أرست زينة أب حساس قبل علي زركبو تمزابلتي بس حزلو موتن سكياتن دو كبل كل تقراواي كم لمود كتحابر كم زقبا ودبح واحد أب زوج وصمنا ومدخت حبيرو أب حساس أقاتيم زلو حرقات إميتن زتقف زلو هيوت تقارون تطو كبل كل تقراواين سبعون السمع فطرون كرباربي قبا كبل ودب ديمقراطيا وسمرة تقراي أب وانا وكنوتا تعملتيدو أب زوج ومجلس حبيرو زتمزابل وقناتنا مربطهم نكملسون حزب تقراي تازمنا سلامون كركبن تقارو كأكبون أب زتن مردان كعسلون يقبا تبايدو سلام طعنا بالله كبرات تخطاتلتن أدمستن TBS تلفزيون زينا براخة جميرو له نخت كتاتولنا بخبرنا الدم حبيركم تنح بلا إساس فلما أب حساس قبل علي زركبو تمزابلتي بس حزولو موتن سكاتن دو كبل كل تقراواي كاملو مدك التحابر كم زقبا ودبح وحات أبزوت أصمنا وملأخت حبيرو أبتي تعقستي لك على زبل الرأس زلو ملأختي محبرسب عالم كفلط زقبا قبل علي حزب تقراي زفصم زلو جينوسايد لعلي زي كتصاورو زي خليو كبل أتنقو زرزر لنا كم منجست زمرح ودب زي قبل على حزب تجراي استعوجت انت تاوكينات كاب كال زياده يملكته كم حدا نمخت حزب تجراي زت حبابره ودب اذ ناي مخت خيدن زمزغو وصيتن كاب كال زياده يملكته كم حدا ابريتيرا اب تجبر سممع نحزب تجراي وكيلو زخده ودب نطبتات تسممع متغبارن زي متغبارن اتسممع كاب كال زياده يملكته كم حدا نبهراو جلك حدر صري قدربي غزياو ممحدار معرار يلو خزبله ودب اذا حزي اب تجراي زلو كونتات انتس بصبو انتس بحما كاب كال زياده كتو زخونتات زقوان مس حلفن حزب تجراي مستمع عرارين حدا بحدا زحت حطو ايو اذا خمزيلو انتلو ودب حوحات ببسمنو نوانا وغداي زطمت مجلص يوط ابناي لومي سمناو ملእخت تودب دما غداي حصاص ابلي حزر اي ملእخت زرغيحلو ابت تعقس لك علو زبل رأس زلو مجلصي متكلاو امنت حزب تجراين حوحاتن سلام يو زبلن تخون كابز صنع متكلم تبغيسم ون نتي ابروتيرا استبصح سممع كتغبر بتدغاغامي كمحصانو صنيحم ينببال تقاليسلو بزعبا زولو حلف زانتا تقيسو باغز تجراين حوحاتن اتزلاقس ممع مقرات تخسي ناب زلاقس ممع سلام كسغاغر امبر ندحريت كملس يكونن زبلت ودب از مالت كن لاعلاونتنا توريرو حزبنا بعطقاتنا تጨፍጨፈ اب ماخلات معقوبي ان حلقه بزنبتن حزب تجراين مصنا زغبر شرحتات تصاويرنا كم حزبي كساب نطفق كنعجسينا مالت يكونن كبل اطنقيقو حوحاتن حزب تجراين نخلوم ناي سلام عدلات صنقيقوم نمطقام بتعجستين تمحصنو منግስት ኢትዮጵያ ድማ በአንጻሩ بخينات ايسخع خون زبلو ሙሉእ ጽንተት حزب تجراي بستفላለየ መልክዕ ይቅጽለሉ ክብል ንመንግስት ፌደራል ዝኸሰሰት ውድብ በዝውን ሰብአው ቅሉላው ትግራይ ካብ ዝገደደና ብዝባእሰ ካብ ዝሰጋገር ጸኒሕሎን ትብል ህዝብ ትግራይ ዝኣተወ መከራን ጸገምን ጠቂሱ ኣብቲ ልዕሊ 5 ዓመታት ኣብ ቅዳድ ኬንዳ ዝነብር ዘሎ ህዝብና ኣደዳ ኣራዊት ይኸውን ኣሎ እናነከይ ብዝኸድ ዘሎ ሰብአው ሓገዝ ኣብ ኩሎም ማእኸላት ምዕቀዊ ከቢ ሰብአው ቅሉላው ተፈጢሩሎ ህዝብና በብዕለቱ ብጥሜትን ሕማምን ይመውት ኣሎ እናበለ ህሉ ጸገም ትግራይ ብዝርዝር ክገልጽ ፈተነት መልእኽቲ ኣካል ዝተፈጢሩ ዘሎ ሰብአው ቅሉላው ድማ ኣብ ማእኸል ምዕቀዊ ተመዛበልቲ ሕጻጽ ከቢድ ሓደጋ ጥሜት ተጋጢሙ ህይወት ወገናትና ንስእነለና ክብል ምስ ሃገሩ لمز سمعك مسل حصا زلات خونتا تبريو اتوم زاغيد بهيو زلو وغنات ون اب كبيد عصو اتيوم اب ازيو تحساسبن كبيد كونتاتن يركو زبل امنا زلو تودب ملا حزبنا كم تزاغيد ناغور زمص دغف كغبر بفلاي دما غبرت سناي تكالات هيوت زوم اب حدغا زلو ام اخلات معقوت مزابل حصا زركو وغنات نمدحان كربارو نصوع انتبلنا هيوت دحن طاوعي تقريبو حزب زم حدر زلو حيل انيه حزب كم حدر زغباون بعليه غزياو ممحدار بوليتيكاو مرحنت كلو لوغو نس دما اتفرام بريتيرا زغون حيلي أنا إياكاب زبل مبجسي بركز زبلو مدرخاتن كتعاتنا جبر ممسوز ذكر زودب أبجزيهم من محدار بزقمت أمنات يخونوا بناي بعلو محاور حساس كونه كالي كباب زلوا وخونات أقدم كرد أمبر كم هاجروا بناي تيك توكرات حادث الفيديو هلكيت فيسبوك فلتن كابز تبجيس مجلس كوتس أنت تثبيت أي جبرن زبر ريتوتات أبز بز حلق زي إذا تتبعي حاجز كوينو أب حدا جاود يقزل لهزبي تمالين بعلو خينو نخال إذا تعرف زنمرت أعرام هزبي يقبل مسكر نتيبو أب ممسأن مجدادن أم غرافن بهصوص ملاش مرمتان مهابن ناي بعلو جدا زقمت أتودب أتتأجم سأن جبوس عنتو محبرسو عالم مخانو بريهو سأن زس عنتو محبرسو عالم نلعل حموش تعمل زلق جونوسايد جن نهلو نواب حدا جاودي أول لمسبله محبرسو عالم كفلت أزجبا حزب تجراي زفص أمازون جونوسايد لعلزي كتصاورو زي خل مخانو ينتبل أتنققو تعجز لك علوجو محبرسو عالم بفلاي أدرادر سممع بريترا قبل الحزب تجراي دحرم فرام سممع ون تخونه بمنجست إثيوبيا زفص أمزلو سلحتاو جونوسايد أو نخبل الجامم كتصاورو
ክፃወቱ ዝግባእ ግዜ ይፅንቀቕ ምህላው ተገንዚቦም ታሪኻዊ ሓላፍነቶም ሕዚ ክዋፅኡ ይግባእ ንብል ክብል እውን ገሊጹ ተመዛበልቲ ናብ መረበቶም መሬት ትግራይ ናብ ሰዋንኦም መሊስካ ትግራይ ናብ ንቡር ቁመና ኣብ ምስግጋር ነቲ ኩነታት ብዓይኒ ፖለቲካዊ ረብሓ ጉጅለታቶምን ወንበራቶምን ምርኣይ ህይወት ህዝቢ የብርስ ኣሎ ዝብል ገምጋም ብመንግስቲ ፌደራልን ሕወሓትን እኳ እንተተነፀገ ብዙሓት ግን ዝካፈልዎ ሓቂ እናኾነ ይኸይድ ምህላው ዝከሓደ ይኮነን ኣብ ሕጻጽ ኣጋጢሙ ዘሎ ሓደጋ ጥሜትን ዝጠፍእ ዘሎ ህይወት ተጋሩን ጠጠው ክብል ኩሉ ትግራዋይን ሰብኣውነት ስምዑ ፍጡርን ክረባረብ ይግባእ ክብል ውድብ ዲሞክራሲያዊ ስምረት ትግራይ ኣብ እዋናዊ ኩነታት አመልኪቱ ኣብ ዘውፅኦ መግለጺ ሓቢሩ እቲ ውድብ ስቃይ ኣብ ሕጻጽ ዝርከብ ህዝቢ ዓለም ከይሪኦን ከይሰምዖን ካብ ሚድያ ተኸዊሉ ዝጸንሖ እዩ ዝብል እምነት ከም ዘለዎ ገሊጹ ጉጅለ ድሕረት እናበለ ዝጸውዕ ሓይል ድማ ተሓታቲ እንትገብር ተራእየሎ ዝርዝሩ ከም ዝስዕብ ቀርብ እዩ ካብ ተመዛበልቲ ምምላስ ወጻኢ ፖለቲካ የለን ዝበለት ቤስ ካብ ምውሓስ ላዕላዊ ግዝኣትን ላዕሊ ቃልሲ የለን ዝበለት ቤስ ካብ ምጅማር ሕውየትን ዳግመ ህንፀትን ወጻኢ ካብ ምርግጋጽ ፍትሕን ዲሞክራሲን ወጻኢ ካብ መረፃን ጉዕዞ መሰል ዓርሰ ውሳነን ወጻኢ ብሄራዊ ዋኒን የለን ዝበለት ቤስ እንሆ ካብ ዝመስረት ዕለት ጀሚሩ ክሳብ ዝዓለት እዚኣ ሰማዓ ክረክበ ይከኣለን ነንባዕሉ ጉጅለ ድሕረትን ጉጅለ ጥልመትን ኣብ ዝበሃል እምባ ተሰቂሉ ዓቕሚ በሊዑ ዓቕሚ ብሄር ናብ ምሕንሻ ዝተሰጋገረ መሪሕነት ውድብ ሕወሓት እንሆ ክሳብ ሎሚ ዜና ትግራይ ዜና ሞትን እልቂትን ክኸውን ገይርዎ ይርከብ ካብቲ ውድብ ተፈንጪሉ ብምውፃእ ወይ ብምብራር ናይ ዝኸደደ ላይ ለውጢ የዝብል ሓይሊ ምትእኻብ ብዝለዓለ ቁፅርን ትሕዝቶን ዝርከቡ ውድብ ስምረት ኣብ መቐለ ቤት ዕዮን ምኽፋት ይኹን ጉባኤ ንምክያድ ዝኸውን ፈቃድን ፀጥታዊ ምችውነትን ሲኢነ ክብል ዝስማዕ ኮይኑ ንእዋናዊ ጉዳያት ትግራይ ግን ብቐረባ ይከታተል ዜና ሞት እቲ ኣብ ሕፃፅ ዘሎ ተመዛበላይ ድንጋፀ ካብ ዝፈጠረሎም ፖለቲካዊ ውድባት ሓደ ዝኾነ ስምረት እዋናዊ መግለፂ ብምውፃእ ናይ ብፅሑልና መልእኽቲ ኣቕሪበሎ ኣብቲ ሞትን ስቃይን ተመዛበልቲ ወገናት ናይ ብቃዕ ዝብል ርእሲ ዘለዎ መግለፂ ኣብ ወረዳ ኣስገደ መዕቆቢ ተመዛበልቲ ሕፃፅ ዝርከብ ህዝቢ ዞባ ምዕራብ ትግራይ ዝረአ ዘሎ ናይ ጥሜት ሓለንኪ ጠጠው ክብልን ብህፁፅ ክንበፅሐሉን ሰብኣዊ ሞራላውን ሓላፍነትና ክፍፅም ከም ዝግባእ ውድብ ስምረት ይኣምን ምስ በለ ቅድሚ ህዝቢ ውድብ ምድሓን ዝብል ናይ ድሑር ጉጅለ መዝሙር ሰብኣዊ ህልናዊ ሞራላውን ሕጋውን ቅቡልነት ዘይብሉ እንትኸውን በዛ ኣምር ድማ ህዝቢ ናይ ሃልቕ ኣሎ እንትብል መበገሲ ትፀገም ዘበሎ ኣቐሚጡ እዚ መስካሕክሒ ሰብኣዊ ቅልውላ ንክቃላዕን ኩሉ ንክፈልጦም ዝኸኣለ እጃሙ ንክፃወት ዕድል ብዝህብን ኣገባብ ሰብ ናይ ምዃን ትርጉም ዝረኣናሎ ውልቀ ሰባትን ኣካላትን ዝለዓለ ክብሪ እናሃብና ውድብ ስምረት እዚ ኣብ ልዕሊ ህዝብና ዝተፈጠረ መሕዘኒ ኩነታት ብህፁፅ ክፍታሕ ንኩሎም ሰብኣዊ ትካላት ፃውዒት የቕርብ ክብል እውን ጠቒሱ እዚ ኩነታት ካብ ሚድያ ተኸዊሉ ዓለም ከይርኦን ከይሰምዖን ስለ ዝተገበረ እንተዘይኮይኑ ኣብ ካልኦት ከባቢታት ዘለው ተመዛበልትን ስደተኛታትን እውን ኣብ መሰል ስቃይን ሞትን ከም ዝህልው ዘጠራጥረ ኣይኮነን ክብል ብዛዕባ ብኣጋነት ፀገም ምርኣይን መፍትሒ ምንዳይን ዘስፈረ ኮይኑ እዚ ሕዚ ብጥሜ ዝሕንሰፍ ዘለዎ ግና ትማሊ ብዙሕ ሃፍቲ ዝነበሮ ካብ ባዕሉ ሓሊፉ ንኻልኡ ዝተርፍ ዝነበረ ለጋስ ህዝቢ እዩ እንትብል ሞት ተሰኪሙ ብዛዕባ ዘሎ ክፋል ህዝቢ ትግራይ ጠቒሱ ውድብ ስምረት ወሲኹ ብስሑት ስልሒት ህዝብና ናብ ዝብርክ ክበፅሕ ዝገበረ ጉጅለ ድሕረትን ሓሻኽሩን ሕዝቢ እውን ነቲ ዘላቐ መፍትሒ ዝኾነ ተመዛበልቲ ወገናትና ናብ መረበቶም ንክምለሱ ዘኽእል ስምምዕ ፕሪቶርያ ብምሉእነት ክፍፀምን ሕገ መንግስቲ ክኽበርን ካብ ምግባር ኩሉ ነገር ብመነፅር ስልጣን ጉጅላዊ ረውሑን ብምቕዳም ንህዝቢ ትግራይ ጅሆ ሒዙ ፖለቲካዊ ቁማር ብምፅዋት ህዝብና ካብ ዝሓመቕ ናብ ዝተሓላለኸ ስቃይ ተሰጋጊሩ ይርከብ እንትብል ገሊጹ ወሲኾ ድማ በዚ ምኽንያት ህይወትን ድሕንነትን ተመዛበልትን ስደተኛታትን ኣብ ሓደጋ ከኣቱ ገይሩ ብቁርን ፀሓይን እናተሰቃዩ ብሕማም ጥሜት መዓልታዊ እናመቱ ህፃናት ኣብ መዕቆቢ ቦታታት ብኣዛብ እናተበልዑ ኮታስ ተመዛበልቲ ወገናትና ኣዝዩ ዘሰክፍ መከራን ስቃይ እናበፅሖም እዚ ጉጅለን ሓሸኽሩን ብመስዋዕቲ ከቢድ ዋጋ ተጋሩን ዝተረኸበ ሰላም ሙሉእ ንሙሉእ ናብ ሓደጋ እትዩ ዳግም ኩናት ክጅምር ላዕልን ታሕትን ይብል ኣሎ በለሞ እቲ ብጣዕሚ ዝገርም ድማ ጉጅለ ድሕረትን ዋርድያታቱን ልዕሊ ዝኾነ ገዘ ብጉሕለት ወርቅን መሬትን ጅቡኦም ኣብ ዝሓበጠሉ እዋን ሰኣን ምግብን መድሓኒትን ይወን ተመዛበልቲ ወገናትና ብኸምዚ እንተሃልቕ ምርኣይ ከም ውድብ ስምረት ውስጥና ዝጎድኦ ርእስና ክነድድ ዝገበረ ክስተት ኮይኑ ረኺብናዮ ኣለና እንትብል ብስቃይቲ ኣብ ሕፃት ዘዕቆበ ክፋል ህዝቢ ትግራይ ዝኾነ ወገን ዝተሰምዖ ሓዘን ገሊጹ ውድብ ስምረት ኣብ መግለፂኡ ነቲ ብናይ ውሽጢ ይኹን ናይ ደገ ፀገማትን ተፃውኦታትን ብቐሊሉ ሸብረኽ ዘይብል ተቃሊሱ ዘቃለሰና ጀግና ህዝቢ ሰኣን ብቑዕ መሪሕነት ንታሪኹ ንስብኡንኡን ሞራሉን ዘይገልጽ ኣብ ዝኸፍአ ኩነታት ወዲቑ ይርከብ በብደረጅኡ ዘለው መሓውር እዚ ድሕር ጉጅለ መሬትን መዓድንን ምዝራፍ ከይኣክል ንዝተፀገሙ ወገናት ዝመፅእ ሓገዝ ብምጉሓልን ንመዳለዊ ኩናት ካብ ጎረሮ ተመዛበልቲ ክወፅእ ብምግባርን እቲ ዝነበረ መነወር ተግባራት ቀፂሎም ኣለው ምስ በለ ብናይ ዝድሕር ጉጅለ ስሑት ስልሒት ህዝቢ ትግራይ ተደጋጋሚ ጥፍኣት ከተኣናግድ ዝገብር ዘሎ ናይ ገበን ሓይሊ ካብ እንግዳዕ ህዝቢ ትግራይ ክውገድ ምግባር ኩሎም ፀገማት ትግራይ ንምፍታሕ ኣብ ዝግበር ጉዕዞ ናይ መጀመርያ ስጉም እዩ ክብል ጠቒሱ እዚ ጉጅለ ኣብ ኣጋ ጥፍኣቱ ስምምዕ ፕሪቶርያን ሕገ መንግስትን ጥሒሱ ምስ ስርዓት ሻዕብያ ዘይሕጋዊ ፅምዶ መስሪቱ ህዝብና ናብ ዳግመ ጥፍኣት ክእቱ መዓልታዊ ነሰርሒ
ይርከብ ክብል ዝኸሰሰ ውድብ ስምረት ስለዝኾነ ኩሉ ትግራዋይ ነዚ መበገሲ ኩሉ ዓይነት ጥፍኣት ዝኾነ ጉጅለ ድሕረትን ሓሻኽሩን ካብ እንግዳዕ ህዝብና ንሓንሳብን ንሓዋርን ክውገድ ሓቢርና ክንቃልሲ ውድብ ስምረት ይጽውዕ ክብል ጻውዒት ተቕሪቡ ኣብ መወዳእታት ናብ መላእ ዓለም ትርከቡ ተጋሩን ፈተብቲ ትግራይን ላዕለዎት ትካላት ትምህርቲ ክልላት መንግስቲ ኢትዮጵያን ማሕበረሰብ ዓለምን ኣብ ዝሕለፎ መልእኽቲ ኣብ ተመዛበልትን ስደተኛታትን ዘሎ ስቃይ ብሓፈሻ ኣብ ሕጻጽ ንዝጋጠመ ከቢድ ናይ ጥሜት ሓደጋ ድማ ብፍላይ ብዘይ ወዓል ሕደር ክትበጽሕሎምን ውዕል ፕሪቶርያ ብህጹጽ ክፍጸም እጃምኩም ክተበርኮትን ውድብ ዲሞክራሲያዊ ስምረት ትግራይ ይጽውዕ እንትብል ናይ ብጽሑልና መልእኽቲ ኣሕሊፉ እቲ መግለጺ ብዛዕባ ግደ መንግስቲ ፌደራል ኣብ ምምጻእ እዚ ዝሕዝን ናይ ሞት መድረኽ ይኹን ኣብ ምምጻእ ፍታሕ እዚ ናይ ሞት ቤት ቲያትር ክህልዎ ዝግባእ ኣበርክቶ ዝበለ ነገር የለን ኣብ ልዕሊ ተመዛበልቲ ወገናት ይበጽሑ ዘለዉ ማሕበራዊ ኢኮኖሚያውን ፖለቲካውን ፈተናታት ብዘላቕነት ንምፍታሕ ፍሉይ ርብርብ ክግበር ከም ዝግባእ ተገሊጹ እዚ ዝተገለጸ ጽላል ሲቪል ማሕበረሰብ ምዕራብ ትግራይ ናብ ፕሬዝደንት ግዚያዊ ምምሕዳር ትግራይ ኣብ ዝለኣኾ ህጹጽ ደብዳቤ እንትኸውን ዘላቂ መፍትሒ ጸገም ተመዛበልቲ ወገናት ብውሕስ መንገድና መረበቶም ምምላሱ ይብል ጽላል እዚ ተግባራዊ ክሳብ ዝኸውን ህዝቢ ክጠፍእ ስለ ዘይብሉ ብጥሜት ንዝረግፍ ዘሎ ተመዛባላይ ህዝቢ ኢደይ ኢድኻ ኢሉ ሞት ክዓግድ ጸውዑ ዝርዝር ኣለና ጽላል ሲቪክ ማሕበረሰብ ምዕራብ ትግራይ ኣብ ልዕሊ ተመዛበልቲ ወገናት ዝበጽሕ ዘሎ ሓሳረ መከራ ንከብቅዕ ብተደጋጋሚ ጻውዒት የቕርብ ምጽንሑ ዝዝከር እዩ ሕዚ እውን ኣብ ልዕሊ ተመዛበልቲ ሕጻጽ ዝበጽሕ ዘሎ ሞትን ስቃይን ብቕልጡፍ ንከብቅዕ ህጹጽ ደብዳቤ ናብ ግዚያዊ ምምሕዳር ትግራይ 10 ነጥብታት ዝሓዘ ኣቕሪቡ ኣሎ ካብ ሞትን ማእሰርትን ንስለምሊጡ ንዝሓለፉ 5 ዓመታት ሃፍቱ ንብረትን ተመንጢሉ ካብ መረበቱ ብሓይሊ ተሰጊጉ ኣብ መዕቆዊ ተመዛበልቲ ካምፕታት ውሽጢ ዓድን ወጻእን ኣብ ልዕሊ ዝነብር ዘሎ ህዝብና ይበጽሕ ዘሎ ፈተና ካብ እዋን ናብ እዋን ዓይነቱን ናቀየረ መጠኑና ሰፍሒ ይኸይድ ምህላው ካብ ዓይኒ ግዚያዊ ምምሕዳር ትግራይ ዝተኸወለ ጉዳይ ኣይኮነን ኢሉ ዝጅምር ትደብዳቤ ተመዛበለይን ስደተኛን ህዝብና ብውዕል ፕሪቶርያ መሰረት ናብ መረበቱ ክምለስ ይትረፍ ኣብ ዘለዎ ኮይኑ እውን ተኾነ ብሰላም ክነብር ኣይከኣለን ኢሉ ህፃናት ብእንስሳ ዘገዳም ተቐቲሎምን ቆሲሎምን ካልኦት ብሓዊ ተቃጺሎምን ሞይቶምን ብዙሓት ድማ ብሰንኪ ዘይውድቡን ዘይሓላፍነታውን ኣመራርሓን ኣሰራርሓን ንዓመታት ኣብ ቅዳድ ኬንዳ ቁርን ፀሓይን ማይን ንፋስን ጥሜትን ሕማምን እናተፈራረቑ የመናምንዎ ኣለዉ ኢሉ ጽላል ሲቪክ ማሕበረሰብ ምዕራብ ትግራይ ከም ትካል ቁልፍ መፍትሒ ኩሎም ጸገማት ተመዛበልቲ ብዘይ ውዕል ሕደር ውሕስ ብዝኾነ መንገዲ ናብ መረበቶም ምምላስ እዩ ኢላ ተኣምንን ትቃለስን ኢሉ ይኹን እምበር ህዝብና ክሳብ ዝምለስ ክጠፍእ ስለ ዘይግባእ ግዚያዊ ምምሕዳር ትግራይ እዞም ዝስዑ ተግባራት ቅድመ ሂቡ ብህጹጽ ክሰርሐሎም ኣጥቢቕና ንሓትት ኢሉ ቀዳማይ ኣብ ሕጻጽ ኣጋጢሙ ዘሎ ሓደጋ ጥሜትን ሕማምን ፍሉይ ትኹረት ተዋሂብዎ ህጹጽ ኣዋጅ ብምእዋጅ ብቕልጡፍ ክስራሐሉ ካልኣይ ኣብ ከም ሕጻጽ ዝበላ ንመንበር ዘይምችዋ ንሓደጋ ዝተቃልዓ ካብ መሰረታዊ ግልጋሎታት ዝረሓቓ ካምፕታት ዝነብሩ ተመዛበልቲ ናብ ካልእ ዝሐሸ ቦታ ክሰፍሩ ምግባር ሳልሳይ መሰረታውን ጠለባት ተመዛበልቲ ማለት እውን ምግቢ ማይ መጽለሊ መድሓኒትን ትምህርትን ወዘተ ክማላ ራብዓይ ኣብ ኣዋሃባ ሰብኣዊ ሓገዛት ይርአ ዘሎ ዝተሓላለኸ ናይ ኣሰራርሓን ኣመራርሓን ጸገማት ብቕልጡፍ ክእረሙ ሓምሻይ ኩሎም መዕቆቢ ተመዛበልትን ስደተኛታትን እኹል ጸጥታን ሓለዋን ክግበረሎም ሻሻይ ኣብ ትሕቲ ወረርቲ ሓይልታት ተጨቂኑ ዝነብር ዘሎ ህዝብና ብዘይ ሻራውን ዓለም ለኸ ተሓለቕቲ ሰብኣዊ መሰላትን ጋዜጠኛታትን ክብጻሕ ምግባር ሻውዓይ ተመዛበልቲ ከም ኩሉ ዜጋ ዲጂታል መለለይ መንነት ክረኽቡ ሻምናይ ብትካላት ፌደራል መንግስቲ ኣብ ልዕሊ ህዝቢ ምዕራብ ትግራይ ይፍጸም ዘሎ ስርዓታዊ መድልዎ ደው ክብል ታሽዓይ ተመዛበልትን ስደተኛታትን ከይምለሱ ዝዕንቅፍ ዘሎ ኣካል ንመላእ ህዝቢ ትግራይ ምፍላጥ ህዝቢ ፈሊጡ ብዝተወደበ መልክዕ ክቃለሶ ምግባር ዓስራይ ጉዳይ ተመዛበልትን ስደተኛታትን ጥምት ፍሉይ ሓይሊ ዕማም ክጣየሽ ምግባር እዚ ኣብ ልዕሊ ተመዛበላይ ህዝብና ወግሐ ፀበሐ ይወርድ ዘሎ ዘይዛረ ስቃይን መከራን ንምቅላል እዞም ኣብ ልዕሊ ዝተጠቐሱን ካልኦት ተግባራዊ ስጉምትታት ምውሳድ ጸገማት ተመዛበልቲ ንግዚኡ እኳ ተኾኑ ዝቃለሉ ብምዃኖም ፍሉይ ትኹረት ተዋሂቦም ክትግበሩ ይግባእ ኢሉ ከም ዝፍለጥ ኣብ ወርሒ ሚያዝያ 2017 ዓመተ ምህረት ኣብ ሕጻጽ ዘጋጥም ዝነበረ ጸገማት ብኣካል ንምዕዛብን ሓገዝ ንምሃብን ከይድና ኣብ ዝነበርናሉ እዋን ኣብ ሕጻጽ ዝነበረ ጸገም ከቢድ ምንባሩ ብዝተፈላለዩ መንገድታት ኣቃሊሕና ግዚያዊ ምምሕዳር ትግራይን መላእ ህዝብናን ዝከኣሎም ክገብሩ ጻውዒት ጌርና እኳ እንተነበርና ከምዚ ናይ ሕዚ እኹል ትኹረት ብዘይምርካቡ ተባኢሱ ኣብ ዝብርክ በፂሑ ይርከብ ኢሉ ኣብ መወዳእታ እንኮ ፍታሕ ጸገማት ተመዛበልቲ ናብ ዓዶም ምምላስ ኮይኑ ክሳብ ዝምለሱ ግን ኣብ ልዕሊ ተመዛበልቲ ህዝብና የጋጥሙ ዘለዉ ኩሉ መደያዊ ጸገማት ካብ ዓቕሚ ህዝብን ግዚያዊ ምምሕዳር ትግራይ ንላዕሊ ኢልና ኣይንኣምንን እንትብል ብምዃኑ ግዚያዊ ምምሕዳር ትግራይ መንግስታዊ መሓውርን መላእ ህዝብናን ወዲቡን ኣተሓባቢሩን ኣብ ልዕሊ ተመዛበልቲ ወገናትና ይበጽሑ ዘለዉ ማሕበራዊ ኢኮኖሚያውን ፖለቲካውን ፈተናታት ብዘላቕነት ንምፍቕራፍ ካብ ወትሩ ብዝተፈለየ ውዳበ ስልጡን ርኡይን ምንቅስቃስ ክግበር ኣጥቢቕና ንሓትት ኢሉ ኣብ ሕጻጽ ዝርከቡ ተመዛበልቲ ወገናት ብሓለንጋ ጥሜት ይሞቱ ከም ዘለውን ህጹጽ ምላሽ ሰብኣዊ ሓገዝ ከም ዝጠልቡን ኣካይድ ስራሕ ጽላል ሲቪል ማሕበረሰብ ምዕራብ ትግራይ መምህር ምስግና ዘሩ ገሊጹ ኣብ ሕጻጽ ኣጋጢሙ ዘሎ ኩነታት ግዜ ዘይህብ ዝበለተ ኣቦ እምበር ኣብቲ ምስ ትካልና ዝነበሮ ጻንሒት እዋናዊ ጉዳይ እዩ
وسانكي فحفح منبر سلطان مريحنة ودب حوحاتن عيو غزو كسرح زي خالة منغست فيدرالن تمزابلت وغنات قداي حمام الموتين يخونون اللو زبالة تكايد سرح كابزي حلفن كبل كلون تمزابلت بزبي كبل عمرأي ناي الزبن ازي اتيز حمق ملكع تساقم تقرأ مخانا حبيرو TBS TV كأند حتوز بتقرأي كمل لسن وعلى بريتوريا كتكبر زدفو زيناتات مدباتن قادم اللساتن نعم مزمز انتخون مرح تقرأي كاب ساوان كاب شوان كساب تملسو حزب تقرأي بيوت عيسان حكومون نزبل حاتتو تذكر ايو مستي عبوان برزكايدنا يعلال كمز سعبت واري دلو حزب تقرأي حزبون عبت انتالو بسنك عبت تقرأي زتخايدو كينات بقنبار اندجان انتفاه هو التقرأي كم زلون تولو حزبون داقم سلالو كينات كزن بزقبرة اتي عب بريتوريا استفرمن بعقبابو الزيت تكبرن سممع كل نجرنا بدحريت كملس مخنيات يخون الله تمزابلا هلوننا بحرقا كأتو زقبرة خونت مراي حد مخنيات نايت سفح سقميو استمزابلا حزبي قولا حزبلو زي رخبن زيت حدقا مريت حزب تقرأي زيدانيو مسانن مريت تقرأي دمس موتن حمامن زق على حل خوين الله حلف خبار سلست عمتات بسن كيف حفح مريحنة ودب حوحاتن سام منبر سلطان انتحنشم استمزابل وغنات بتميتن حمامن تساقيون تموتن مرأي لمودنا خونا خيدلو حلف انتبلون بأراويت كبلعو مخالم زي حزنن نزتخفل مسواتي زي متنن خوين الله نزوين خالوت قداياتن TBS TV أبهلو خنوتات تمزابل تحساسن خالوت أبستفراري خبابيتات تقرأين عقيبهم زلو وغناتن زلو وخنوتات انتا كم زمسلنا أكاد سرح سلالة سبيل محبرة سب معراب تقرأي ممهر مسقن نازرو رخيبو عواقعو ونيرو حزب تقرأي كم قلت أخله بتعمي عب زحمة ياو صديفة سامو داتا كبابي بس حلا إلي إذا حسب تقرأي مالتي سو عب حزبنا زلو تقدم بلاس أفت بوليتيكا ونزلو شكر إذا تقال علي تقرأي كقلت كله بتعمي عب حدقة كم زلو كله تي محوراوي ركبنا يكون تي حدنا التجاري يكون تي كتبة تمسينا من تجاري أو حنا الله سواء تقال علي تجاري كره خلنا أبز حمقان أبز خف إن كنتات الله مالتي زي تمزع عليهم كم تمرق زلنا أكل تجاري مسلوز خنا تمزع علينا زلنا وزعم يا وناي تجاري مسلي مالتي لذي حججت من نازل زعم تمزع علينا عبيين تعم زخف إن كنتاتنا تجاري أو كم زي كنتات كم زلا زجلس مالتي عب حساس تمزابيلهم زلوا وجنات نسأل أون زيت منه وفتنا يحلفوا مهلاهم زجلسة أتأبوا أمبر زي خبت ميت صعبوا بقص علي موت خمس زلوا جلسوا هو حزي أو حنسات تجاتي مزلوا تجم ياو كم زفلت بيستفل على المدياتات ونقرر الله ياو ناي حنسات كم عبنا تلعب المبر أو كل تجاري زلوا تمزاولاي عبي يسأجم يزلوا مالتي لذي بزخف خاء أبحنسات زكاة مزلوا كنتات بتعني حدثنا معلتاوي سوز موت ياو كم زفلت تمالي بقر تمالي عميديا كقرب كله أخلي حزم لهم كيدمس كاو مويتهم زوجان حلو كنتات يزلوا مالتي فلايت مالي دم زرعنا يو نشرب سوسن سبعة مسيم كأتم دم حدا كم زموته أفتي ميديا نري لنا سو بتعمي يسألني تيجلو بسكوند مالتي لذي حزبنا بتعمي هلكيت بتعمي موت بتعمي سقاي أبزل الخناتات تيجلو بسرو انتخابي بعلوتي حلسات من بارو متشو زي كونه بتعمي صحاي زبزحو كبابي نا برخاون سلازخونه تخابي قلتي فوق حلو زخيله ناي إنجو يكون كالي محبرسهم سلازيله ياو أبتعمي حدقة أبتعمي موت أبتعمي سقاي أبزل له خناتاتي ياو بمثنات درجة زقلت مالتي يسألني زلوا حنسات زلوا حزبي ياو كم زفلت حزي شحن شو عتم يتنزعكل تمزاولاي أبتعمي حدقني أبز خناتات أبتعف موت كم زلوا ياو بميدان بخالات خناتات نقلت له إسكاب حجر ما ياو سلستم إتن حمسان كبابي كم زموته بتميدان رؤزلنا مالتي سلزي حزب زحجي خوينا بزي أخن زرارو كلنا بعلو كل يسوي موت له بتعمي مسجين بتعمي حدقين كنتاتي زلو مالتي سو بحسات زلو تمزابلتي قلت سبعاوي حاجز تزي تغير لهم النسنا موغنات ناوسوخ مخادم قدني مسبله ازي زي هبوراي موت نسق عين قولحتا منغستاون زي منغستاون تكالات يدلك بالقليصو
أو حزي تي أوردي ناي مدحان هيوت اللي زلوا تحته حزبي بتمت يعلق يموت سلازله كل محبرسب مالتي كل محبرسب أو عالم زلوا سبعوي تحلق زبال بملؤ نزز بزك وصحه كمون عم استفلا كاوي في الدياسبورا زلوا تجارون نزحز قتي نزلوا عم حنصات زلوا خناتات قلت في كوصحلو كمون زملكتهم أكلات في لاي كمنجستي هو زخانة ناي مدحن أواجون كوج إنا نتقلب إذن تزي كوينو جن تهزبي واحد حرس واحد خرخو خمسة ينخل تي مجلسي زلوا مالتي بخمسات يزجلس تزوي ስለዚህ كل زملكت أكل عبزي إيدي الكايلو حجز كربارب خلالو بجنزب بنوات خون خلي بمجد خون خلي بيستفر عليه ملكة حجزاته كبركة خلالو أو كمزفلات حزب ميدياتات مرئي زلنا استفر عليه حجزات مسألة سو زي كأسالك خون خلالو مالتي زي دو كبير يقولون مخنياته إذا حجز ما تزلا ثلاث سبعة حمش معلت راح يكسر حس خيل مالتي سو مسيرته وزخون اللوتي كمساعي خلنا زي كي خون جن كم منجستي خون كم حزبي خون بحدا تراباريو زي حزب زي كي سنت كافت زلوا سجم كوتة كراباربن كحجزنا له إننا نحسب مالتي وعلى بريتوريا بزي من تكبارو أنت مغص قالوا زحزن في السامع يزبل ممهر مسجنا بموت تمزابلتي تحتت تزخون فرمت وعلى بريتوريا فتسأمت المخانة ما بريهو هو سلازي تي تم مدرادر تزبحلو نايدك أكلات بوجت كتبر زجداي صاوعت كبر خلالو في الله كم تكال نحنا نسينا صاوعت كبر زلنا مدرادر تأكلات يكون تدرادر تأكلات أفتو جداي في الله تناي تمزابلت من ملاسل قدام أجندة ونسلاز خنا نسوق تكبر خلالو لنا ساتمون نفط درجة سكوم مسؤول بسخول من قديك خونا له إذن تزاي كوين يقول مدرادر تيكون تدرادر تأكلات يكون عبزي زبزي زفت أمزلوا أنت تحت التمخانم فلتك خلوا لهم مالتي زبزي تي وعلي بزي متجارو نفتجار بزي مشرافو معلتاوي يتصنت له عبنات تحنصات ملؤ زلنا قداي مالتي سوزي تحت تزخونو عبز قداي زي زلوا أكلاتهم سو توعل بزي متجارو زفت أمزلوا خناتات مخانو زفت أمزلوا خناتات مخانو مرعي كدليو ስለዚህ ማንም ሰብ ማንም ዓለም ለኸ አካል ይኹን ዝኾነ ይኹን አካል ኣብዚ ውዕልዚ ክፍጸም ጻውዒት ክገብር ከምኡውን ድፊት ክገብር ድምጹን ክኸውን ክኽእል ኣለዎ ኢልና ኢና ንሓስብ ማለት እዩ ተመዛበልቲ ጆ ሒዞም እናተባሃሉ ዝንቀፉ መራሕቲ መንግስቲ ፌደራልን ሕወሓትን ሕዚ እውን እዚ ዝበሃል ኣንፈት ምምላስ ተመዛበልትን ተቕምጡ ኣይተረኣዩን زتمزابل وجناتنا مربطهم نكملسون حزب تجري تازمنا يا سلامون كركبن تجارو كبون عبزتن مردان كعسلون يجبأ تباهلهم الزبالة مستقلنا عن حزنا ورا ممر مسكن نازرون تخون أب تجري سلاح تاويت أنت عم أوصلوا أب حس أزلوا الكيت بموسع جليتو قمنا على السلام هرواتن دحنا نتن حزب تجري نمم عراي زت حالة التابير لعل جدا كم زت أوتوز جلسة أتأكد سرح تجري كتحوي خلو تجري كحبرن أفلا لا يتنقون نقري فخاف فلا ما تقرأ مقدام كم زاد اللي حبيرو توسخ لنا مسألة هو نقر تعيو كم تجارو بقى ديسكس نقبر لنا أبو داي سجمنا كنا ما يتقن لنا مفتحتاتهم كنا نتصر لنا هذي كم تجارو كرر خلو ببو جنكا ولا political part كرر خلنا نننا يعلم أجندة حزمهم زين كسر وصلوا مالتي so زي زوات يكونن لذي زخون يكون أكل بزي أنا إزمرح أنا إزقوتت أنا إسحب زي يكون خون زلوس كم تجارو قدام أجندنا أنت يكون زلوه في اللي أفتي مملاس تي جزاتاوي حدنت ويرما جزاتها مريت تجراي مملاس حد خوينا نا في اللي أبقى تبع كله تقدياته نبورك مملاس خوينو نايم جمرة نجار تي منجستي زبال نجار نتصور خون خلاله تي منجسنت أبتجراي كتكلله مالتي سو منجسنت كتكلت خوينا دما بمزرة بيكون زخيل مالتي لذي كي تزرعوكا ناب ديالوج ناميت كي مزخا كجبر زخيل منقص أسيلن لذي أنا إزمرح أنا إزقوتت أنا زول كوان تزي سمع خاز بحاله كايدا دو كل خيل اللو مالتي لذي ناو حدا زمسة حد نتجارون ناو حدا كم سنة زخيل أجندة فابريكات تجارو كله
ትግራዋይ ኣብ ደገ ይኹን ኣብ ውሽጢ ዘሎ ብዛዕባ ትግራይ ኣጀንዳ ክሓስብን ክዘራረብን ዝፈቅድ ፕላትፎርም ክፍጠር ክኽእል ኣሎ ትግራይ ማለት እዩ ሶ እዚ ምስ ኮነ እዩ እቲ ኩሉ ነገር ናይ ትግራይ እውን ክፍታሕ ዝኽእል ማለት እዩ ፍላይ ኣብቲ ምምላስ ተመዛበላይ እቲ ናይ መጀመርያ ኣጀንዳ እዩ ሶ ኣብኡ ከይዲ ምምላስ ተመዛበልትና ንጹሩን ግልጽን ብዝኾነ መልክዑ ክኸውን ክኽእል ኣለዎ ኢልና ኢና ንሓስብ ማለት እዩ ብምቕጻልቲ ኣብ ምምላስ ኣብ ምዕራብ ትግራይ ዘሎ መንበሪ ገዛን ሕርሻን ተጋሩ ብሓይሊ ሰፊሩ ዘሎ ህዝቢ ፈለማ ክለቀቕ ክኽእል ኣለዎ እሱ ምስ ለቐቐ እቲ ህዝቡን ክምለስ ዝኽእል ከምኡውን ተመዛበልቲ ከይተመለሱ ስጋኣት ኮይኑ ዘሎ ኣብ ምዕራብ ትግራይ ዝተወደበ ምምሕዳር ኣሎ ያው ብሓይሊ ማለት እዩ እዚ እውን ክፈርስ ክኽእል ኣለዎ ማለት እዩ ድሕሪዚ ተመዛበላይ ምስ ተመለሰ ምስተኡ ዘሎ ህዝብና ኣቲ ኣብ ምዕራብ ትግራይ ዘሎ ህዝቢ እሱውን ኣብ ሕማቕ ኩነታት እዩ ዘሎ ያው ብመንነቱ ከይዛረብ ከይደርፍ ከይፅሕፍ ከይመሃር እውን እናተገበረ ዘለሉ ኩነታት ስለ ዘሎ ሶ ምስተኡ ዘሎ ህዝብና እውን ብምርድዳእ ያው ግዝያዊ ምምሕዳር ንትግራይ ዝመስል ናብቲ ግዝያዊ ናይ ትግራይ እውን ተፀዋዕነቱ ዝኾነ ግዝያዊ ምምሕዳር ክምስረት ኢና ፃውዒት ንገብር ሶ እዚኦም እዮም እቶም መሰረታዊ ንሕና እውን ንቃለሰሎም ዘለና እዚ እንተዘይኮይኑ ግን እስካብ ሕጂ ዘሎ ናይ ሰላም ቃልስና ያው ኣብዚ በፂሕና ኣለና ካብዚ እንዳሓር ዘሎ ያው ንሪኦ ዘለና ኩነታት ክፍታሕ እንተዘይክኢሉ ግን ያው ብድሕሪኡ ዘሎ ካብ ሰላማዊ ቃልሲ ወፃኢ ዝግበር ምንቅስቃስ እንታይ ክኸውን ይኽእል ንማንም ፍሉጥ እዩ ማለት እዩ ስለዚ ንሕና እውን በቃ ህዝብና ሕዚ በቃ ብጣዕሚ ተጨናኒቑ ኣብ ሕማቕ ኩነታት እዩ ዘሎ ሶ መማረፅታት ካብ ሰላም ወፃኢ ዘሎ መማረፅታት እውን ክመርፀሉ ዝኽእል ዕድላት እውን እዩ ዝፈጥር ዘሎ ማለት እዩ ስለዚ እዚ ከይኮነ እናሃለወ ዝምልከቶ ኩሉ ኣካል ኣብዚ ጉዳይ እዚ ብፍላይ እንኮ መፍትሒ ዝበሃል ናይዚ ህዝቢ ረድኤት በብእዋኑ መሃብ ዘይኮነስ ናብ መረቦቱ ክምለስ ኩሉ ትግራዋይ ድፊት ክገብር ተፅዕኖ ክገብር ክኽእል ኣለዎ ማለት እዩ ናብ ዓለም ለኸ ይኹን ነቶም ተደራደርቲ ኣካላት ይኹን ፃውዒት ክገብር ክኽእል ኣለዎ ኢልና ኢና ንሓስብ ከም ትካል ኣብ ሓደጋ ዘሎ ህልውና ህዝቢ ትግራይ ብዘተኣምን መንገዲ ዝረጋገፅ ተበግሶ ሰላም ናብ ተግባር ምስጋር እንትከኣል እዩ ተባሂሉ እዚ ተባሃለ ጥምረት ተበግሶ ሰላም ትግራይ ብዝተባሃለ ምንቅስቃስ ኣብ ኣዲስ ኣበባ ኣብ ዝተኻየደ ዋዕላ ሰላም እንትኸውን ይምዕብል ዘሎ ፖለቲካ ትግራይ ካብ ዝኸፍአ ናብ ዝሓመቐ መንገዲ የምርሕ ኣሎ ዝብል መደምደምታ ኣለዎ ሕቶ ህዝቢ ዝምለስን ትግራይ ኩሉ መዳዊ ምንቅስቃሳ ውሕዝ ዝኸውንን ኣብ ሓድነት ዝተመስረተ ቃልሲ እንትህሉ ምዃኑ ኣብዚ መድረኽ ተላዒሉ ኣሎ ፅንታ ትግራይ ምቕፃሉ ብልቢ ዘተሓስቦ መሪሕነት ክህሉን እዚ ከይድገም ኩናትን ወሮ ኩናትን ክጠፍእ ድማ ተግባራዊ ተበግሶ ክውሰድን ተሳተፍቲ ዋዕላ ገሊፆም ተወሳኺ ኣለና ስለዚ ሰላም ዝብል ቃሉ ብቻ ሰላምና ውርድና ለኸመላለ ወይም ደሞ ልመና ዘይኮነሲ ኣፍቲ ሰላም ከምፅ ዝግባእ ኣካያይዳ ኣትኩርካ ምርጋፅ እዩ ዝሓሸ ማለት እዩ ስለዚ ፖለቲካ ኣይንነኽኢ ክትብል ከለኹም ኣይሆፕ ውድባት ወይም ደሞ ግለሰባት ላልዕልና ኣይንፃረፊ ማለትኩም እዩ ዝኸውን እምበር እንድሕር ብዛዕባ ምምሕዳር ብዛዕባ ናይ ህዝቢ ይረሮ ዓይን ሰምዒ ተኾይኑ ምናልባሽ ተኣይናማ ክንቃለስ ጥርጣሬ ውሽጢ ከይንኣቲ እዚ ብደንቢ ድፋይን ተትገብርዎ ቅድሚ ሕዚ ናይ ኩነት ዝመር ነና ሕዚ ናይ ሰላም ዝመር ኣለና እሞኒ ዘለና ተሓሳሰብና ዝሓሸ ክኸውን ማሎ ኣነ እዚ ብረኣይ ዓብዪ ዕድለኛ እየ ሰላም ማለት ሰለስተ ፊደል ዘለዋ ግን ናይ ብዙሕ ህይወት ስንፋስ እያ ኦክሲጅን እያ ማለት እዩ ስለዚ ወዝኛ ግን ንቐፃሊ ብኸመይ ገይርና ክንሰርሕ ይግባአና ውስንነት ክህልዎ የብሉን ተባሂልና ብዝሓለፈ ኣብ መድረኽ ተገሊፁ እዩ እዚ ግን ምስኒ ሕዚ ናይ ዝሓለፈ እውን ተገምገምና ኣሎ ኣብዚ ሓፀረ ሰዓት ካብ ኣዲስ ኣበባ ናብ ማእኸል ትግራይ ከም ንኣቱ ተዘራሪብና ኢና ሕዚ እውን ብዘይ ፍርሒ ብዘይ ምሽምዋዕ እቶም ዘለዉ ኣዲስ ኣበባ ነበርቲ ንፈልጦም ኢና ይርኢና እዮ ሕጂ ፕሮፋይልና ኣብቲ ዝወሃብ ኮሜንት ናይ ሰላም ስለ ዝኾነ ፅቡቅ የምፅ ኣለዎ እዮም ተተሓሳስቦኦም ናፀረ ንኸ ስለ ዘሎ ቆንጆ እዩ ዘሎ ሓንቲ ነገር ግን ክህሎ ዝኽእል ኣሳታፋይነት ክህሉ ዝኽእል ናይ ሰላም ተበግሶ በተለይ ኣብ ምዕራብ ኣብዛ ናይ ዝሓለፈት ኣብ ታይረኽሞ ኣብ ናይ ሕንፃፅ ዓብዪ ናይ ሰላም ዕሊ እዩ ከም ባዕለይ ጥራሕ ናይ ገንዘብ ወይ ከዓ ናይ ነዋይ ቁም ምሃብ ተይኮነስ ናይ ሰላም መንፈሶም ክዝምረልና ዝኽእል ሰብ ውክልና ይከኣልጎ እዩ ከም ሕግን ከም ካልኦትን ንሰላም ዝዝምር ሰብስ ኣብ መሞት ይከኣል እዩ ከም ውልቀይ ማለት እዩ ንሰላም ምንም ዋርያ የድልየን ኢና ሓሊፍና ኣብ ቀረባ ግዜ ከዓ ብጣዕሚ ምዕነዋይ ዝኾነ ኩናት ሓሊሹ እዩ ማለት እዩ ሶ
ናይዞም ቅድም ኢሎም ዝነበሩን ናይዞም መቀረባታት ዝነበሩን ኩናታት መበገሲ ፈሊጥና ከመይ ንከላኸሎ ዳግም ኩናት እንደገና ከይውላዕ ወይ ከዓ ከይመጽእ ከመይ ንከናኸል ዝብል ሓደ ይጠቅመና ማለት ሰላም ምህላው ካሊ ድሕንነት ጠቅላላ ሴኩሪቲ ዝበሃል ኩነታት እሱ ንምርጋጽ የለና ሰላም ንምንቅስቃስ ዝተፈላለዩ ማሕበራዊ ርክባትን ምትእሳራትን ደቂ ሰባት መሰል ደቂ ሰባት ንክክበር ኢኮኖሚያዊ ዕብየት ንክነረጋግጽ ሰብ ሰሪሑ ክበልዕ ኢኮኖሚ ክዕቢ ንምግባር ጠንካራ ናይ ማሕበረሰብ ምትእስሳር እውን ንምፍጣር ይጠቅመና ምዕባለ ብዘይ ሰላም ኣይመጽእን ፍትሒ ብዘይ ሰላም ኣይረጋገጽን ሁማኒታሪያን ኤድ ዝበሃል ናይ ሰብኣዊ ድጋፋትን ሓገዛትን እውን ብዘይ ሰላም ኣይረጋገጽን ኣብ ትግራይ ሰላም ሕውየት ለውጢ ካብኡ ድማ ፍትሕን ልምዓትን ንምንጻእ ዓሊሙ ተልዓለ ኣብ ትግራይ ዘለዉ ጸገማት ካብ ትግራይ እውን ሓሊፉ ኣብቲ ሃገር ዘለዉ ጸገማት ኣብ ምፍታሕ ናይ ባዕሉ ኣስተዋጽኦ ክህልዎ እዩ ተባሂሉ ተልዓለ ዓብዪ ዕዙዝ ፕሮጀክት ወይ ድማ ፍላግሺፕ ፕሮጀክት እዩ ስለዚ ተበግሶ ሰላም ትግራይ ምስተፈላለዩ ኣብ ሰላም ትኩረት ገይሮም ዝሰርሑ ትካላት ገበርቲ ሰናይ ትካላት ዝተፈላለዩ ሲቪል ማሕበረሰባት ዝተፈላለዩ ቅዱሳት ተጋሩ ኮይኑ ንክሰርሕ ንቐጻሊ ሓፈቢሉ ኣብ ዓብዪ ፕሮጀክት መቕራጽ ዝርከብ እዚ ምንቅስቓስ ወይ ድማ ዝውዳበ ተስፋ ካብ ንገብረሎም ውዳበታት ወይ ምንቅስቓሳት ትግራይ ሓደ እዩ ስለዚ ኩልኩም ኣብዚ በኣካል ተረኸብኩም ወይ ድማ ኣብዚ ሰዓት ወይ ድማ ድሕሪ ሰዓት ትከታተሉ ብሚድያ ዘለኹም ኩልኩም ኣብ ከባቢታት ዓለም ዘለኹም ተጋሩ ኣካል ዝናይቲ ምንቅስቓስ ክትኾኑ ፃውዒተይ እናቕረብኩ በዓል ገዳም ቅዱስ ቄርቆስ ውቅሮ ክልተ ውላዕሎ ሃይማኖታውን ባህላውን ክብርታቱ ሓልዩ ንምኽባር ምድላዋቱ ከም ዝወገነ ሓቢሩ እዚ ዝተሓበረ ዓብይ ኮሚቴ ኣከባብራ በዓል ቄርቆስ ጥሪ ኣከባብራ ትበዓል ኣመልኪቱ ንመራኸብቲ ማዕኸናት ኣብ ዝሃቦ መግለፂ እዩ ገዳም ቅዱስ ቄርቆስ ኣብ ዞባ ምብራቕ ከተማ ውቅሮ ዝርከብን ብራብዓይ ክፍለ ዘመን ዝተሃነፀ ጥንታውን ታሪኻውን ገዳም ምዃኑ ዝተገለጸ ኮይኑ እቲ በዓል እውን 15 ጥሪ ከም ዝኽበርን ተመላኺቱ ኣሎ እቲ በዓል ድሙቕን ታሪኻውን ንክኸውን ኩሉ ኣማናይ ክሳተፍን ዝከኣለ ኩሉ ሓገዝ ክገብር እውን ተፀዊዑ ኣሎ ብትዕለት ንሱ ጥሪ 15 ጨርቆስ ጥሪ 15 መጺኡ ንክጉብኒ ሃይማኖታዊ ልኡኹ ክፍጽም ናይቲ በረከት ናይቲ ዕለት ናይቲ በረከት ተቋዳሲ ንክኸውን ልዑል ጻውዒት ክንገብር ንፈቱ ካብኡ ዝነሓሶ ዘለና ጉዳይ እውን ስኢሉ ብታይ ስሙ ዝኸውን ኣይኮነን ልዑል ናይ ፋይናንስ ድጋፍ የድልዮ ቅዱስ ቄርቆስ ከምቲ ንብሎ ዘለና ስለዘይፋለጥናዮ ብኢኮኖሚ ሃፍታም ዝበሃል ገዳም ኣይኮነን ስለዚ ኣብዚ ዓቕሚ ኣለና ትብልዎ ሓንቲ ሚእቲ ስትኾን ሓንቲ ሽሕ ስትኾን ከም ዓቕሙ መላእ ሕብረተሰብና ብፍላይ ከዓ ተወለድትን ፈተውትን ናይዚ ከባቢ እዚ በዓል እዚ ብኡ ልክዕ ደሚቁ ንክሓልፍ ናይ ፋይናንስ ድጋፍ ክትገብሩና እውን ፃውዒተይ ከቕርቡ ይደሊ ኣብ መወዳእታ ክገብሮ ዝደሊ ፃውዒት ኣብ ተፈናቂሉ ዘሎ ሕብረተሰብና ትማሊ ዝለዓለ ናይ ኢኮኖሚ ደረጃ ዝነበሮ ከዚ ግን ኣብቲ ናይ ድኽነት ናይ መጨረሻ ሰኣን ዕለታዊ ምግቢ ምስኣል ብብርክት ዝበለ መልክዑ ናብ ናይ ህይወት ምሕላፍ ኩነታት በፂሕና ኣለና እዚ ብጣዕሚ ዝሕፍር ናይ ተጋሩ ገፅታና ክኸውን ይኽእል እዩ ስለዚ ኩላትና በብዓቕና ኣብ ተመዛበልቲ ወገናትና ንገብሮ ድጋፍ ኣጠናኺርና ክንቅፅል ይግባእ ተስፋ ይገብር መንግስቲ እውን እዚ ልዑል ትኩረት ገይሩ ክንቀሳቀሰሉ ኢለ ሓስብ ኣብ መወዳእታ ቲቢኤስ ቲቪ ስሩዕ ፈነወ ካብ ጀመረሉ እዋን ፈሊሙ በቦርሑ ፍሉይ ናይ ትኩረት ኣንፈትና ነፀረ ዜናን መደባትን ቀሪጹ ኣብ ምፍናው ምጽንሑ ይዝከር እዚ ሒዝናዮ ዘለና ወርሒ ታሕሳስ ኣብ ትግራይ ንዝሓለፉ 5 ዓመታት ዝቕጽሉ ዓበይቲ ህዝባዊ ጸገማት ህዝቡን ስፍሓትን ዕምቆትን ወሲኾም ይኸዱ ምህላዎም ስዒቡ ብቀንዱ ኣብ ምብቃዕ ኩለመዳዊ ጸገም ህዝብና ድፊት ዝገብሩ ትሕዝቶታት ትኩረት ንገብር ኣለና ፍላይ ምዕቡል ዘለዎ ጸጥታውን ፖለቲካውን ጉዳያት ንህዝቢና ብኻሊእ ናይ ኩናት ስጋት የሰጋግርዎ ንብሔራዊ ድህነት ተዓድውን ናብ ሓደጋ የቃልዑ ኣለዉ መሰረታዊ ሕቶታት ህዝብና ዝምለሰሉ ብሔራዊ ወላዊ ዓድና ዝረጋገጸሉ
መንገዲ ሕወይት እንዳግማ ህንፀት እንተተለሙ ፍጻመ ዝረኸበሉ ትብሕታው መንገዲ ካቡል ቃውን ጉጅላውን ረብሓ ትግራይ መቅዳሚ ንብል ምምሕዳራዊ አካላት ፖለቲካዊ ሓይልታት ሲቪክን ሲቪል ማሕበራትን ናይ ቢዝነስ ትካላት አካላት ሚድያን ምሁራትን አገዳስነት ዓድን ህዝብን مقدام كسبخو كمهورو نزيات حسبازي كجزون صاوعت نقربنا TBS TV نزي غزيف بيراوانين بزينا بمدباتن بحاتتا بمدرخاتن بلزباتن قالم لساتن يتمتولو سلام حريا حزب تግራዩ تግራይ مقدم ድማ ተሪር ጭርሖን ዓደም ዝፈቱ አካላት እዩ እዚ ንረብሓ ህዝቢ ዝሕለቅ አጀንዳ ብዝስዕብ ትሕዝቶ ከነልዕሎ ኢና መንግስቲ ትግራይ ግዚያዊ ምሕዳር ትግራይ بتوعل مسرت بوعل بريتوريا مسرت مسوحش تصانا من محدارنا مولء تግራይ حراك وصنا مربتنا ملسنا لو نبل سعب بيلنا حزبنا يحلق ስለዘለ بهوص كبصحنا نحامشاي كرمتي عين خرمن نحامشاي كرمتي عين خرمن كبيد سقاتن مكران حشار كبيد وطرت ስለዘለና ካሊ እዚ ልሙድ እንዲ ደርፍ እንዲ ኮይኑ ደርፊ ኮይኑ ሕጂ ግን ሓምሻይ ከረምቲ ክልኸርም ስለዘይንኽእል ብህፅፁ ፀሓና መንግስቲ ፌደራል መንግስቲ እውን በታውዕል መሰረት ክበፅሕና ኣለዎ ናብ መረበትና ክንመለሰለና ይብል تدقنا نواريغي ولدن ولد نبالعي عد عوس نيرو عد مرعا عد عبيتي عد منسي نيرو عد مرعا عد تستاي نيرو عد طعام انت تقول لنا يالو تزبنا سلام يبلالو كبرانن زيناتاتنا كتكتاتلو صنح ميمسليرو مسترف مدلاوتي بيس حبيركم ناصنحو سلام